እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ብባህርያዊ ተፈጥሮ ሃብታምን ምልክዑን ኣብ ዝኾነ ከባቢታት ኬድካ ህይወት ምስትምቓርን ምዝንጋዕን ገና ካብ ቁልዕነተይ ዝፈትዎን ዘዘውትሮን ዝነበርኩ እዩ። ንዝኾነ ምሳይ ንዝቐረበ ሰብ ኣብ ህይወትካ ደስ ዝብለካ ነገር እንታይ እዩ ኢለ ዘይሓቶ ኣይነበረን። ኣጋጣሚ ከምቲ ናተይ ዝንባለ ጸኒሕዎ ኣብ ጽባቐ ባህርያዊ ተፈጥሮ ዘለዎ ኣድናቖት እንተ ደኣ ገሊጹለይ እሞ ኸኣ ከማይ እባ ኣሎ እዩ ብምባል ብታሕጓስ ጭድድ ፍንጭሕ ዝብል። ናብቲ ኣነ ዝፈትዎን ብቐጻሊ ከይደ መንፈሰይ ዘሐድሰሉን ከባቢታት ምሳይ ንክኸይድ ድማ ዕድመ ኣቕርበሉ። ንኹላቶም ነቲ ኣብቲ ንሱ ዘለዎ ዝርከቡ ደቀቕትን ፍሩያትን ህይወታውያንን ዘይህይወታውያንን ብኣንክሮ ብምዕዛብ ከኣ ኣብ ውሽጡ ዘሎ ሓጎስ ብምብርባር ባህታ ተሰሚዕዎ ዕግበቱ ክገልጸለይ ይደሊ። ኣብቲ ለሰ ወሓዚ ሩባታት፣ ኣብቲ ብዕሙር ኣግራብ ዝተሸፈነ ከባቢታት፣ ኣብቲ እንትርፎ ኣዕዋፍ ዝዝንብያሉ ካልእ ንኣእምሮኻ ዝሰርቕ ረባሺ ነገር ዘይብሉ ኣጻድፍ፣ ከምኡውን ኣብቲ ዝተፈላለየ ቅርጺ ዘለዎ ብዓይኒ ጠሚትካ ዘይውዳእ ጎላጉልን ገማግም ባሕርን ዝሑልን ህዱእን ደርፍታት እናሰማዕኩ ክውዕልን ክሓድርን እኽእል። ኣዕሩኽተይ ንምንታይ በይንኻ ትኸይድ ዝብል ሕቶ ብቐጻሊ እዮም ዘቕርቡለይ። ብማዕዶ ንዝርእየኒ በይነይ ከም ዘለኹ እዩ ዝፈልጥ። ከምኡ ግን ኣይኮነን። ሓደ ዝበዝሐ ግዜ ምስ ነፍሰይ ዘዕልል። ደሓር ድማ ወትሩ ካብ ጎነይ ዘይትፍለይ ኣብ ኣእምሮይ ዝቐረጽኩዋ ብኣካል ግና ዘይፈልጣ ምልክዕትን ምጭውትን ኣፍቃሪት ኣላትኒ። ኣብቲ ደንደስ ገማግም ባሕሪ፣ ኣብቲ ነዊሕ ጉዕዞ፣ ኣብቲ ጽምዋ ኮታ፣ ኣብ ኩሉ ቦታ ኮይነ ምስኣ እየ ዘዕልል። እዛ ጮራ እናመቀረ ትብል ደርፊ ናይ ድምጻዊ ኣሮን ዓንዳይ፣ ነታ ገና ከይተጨበጠት ኣብ ጉዕዞ ክረኽባ ዝምነያ ዝነበርኩ ናይ መንፈስ ኣፍቃሪተይ ብልክዕ ምስሊ ስለ ዝሃበትኒ፣ ሓንቲ ካብተን ንመጀመርያ ግዜ ሰሚዐ ዝፈተኽዋን ብቕልጡፍ ድማ ክረኽባ ከም ዘለንን ዝገበርኩ ደርፊ እያ። ኣብቲ ፈለማ ዝወጸትሉ ግዜ፣ ማለት 2010 ወርሒ 9፣ ነዛ ደርፊ ምስ ሰማዕኩዋ፣ ከምዛ ነታ ብመንፈስ ዘፍቅራ ዝነበርኩ ኣፍቃሪተይ ግህዶ ኮይኑ፣ ካብ ሕቑፎይ ዝተፈለየት ኮይኑ እዩ ተሰሚዑኒ። ብጽምዋ ምስ ተዋሓጥኩ ክሰምዓ ስለ ዝመርጽ ድማ፣ ምሉእ ብምሉእ ናብ ጥልቀታ ሰጢመ እየ ዘስተማቕራ። ከምዚ ኩሉ ሰብ ከማይ ብፍቕሪ ተተንኪፉ ንምስትምቓር እዛ ደርፊ ዝተዋፈረ ኮይኑ ድማ ይስምዓኒ እሞ፣ ዓው ኣቢለ ይውልዓ። ምስ ተረድኣኒ ኸኣ የትሕታ። ነቲ ጽምዋ ዝፈቱ ባህርያተይ መሊሳ ናብ ዝጸመ ወሲዳ፣ ናብ ትዝታ እትሸመኒ ደርፊ ወትሩ ምሳይ ኮይና። ሓደ ንግሆ እንትርፎ ከምዚ ከማይ ኣዝዩ ዝበሓተ ሃዋሁ ዝመረጸ፣ ካብ ተውዛሕዛሕ ናይ ሰባት ነጻ ኣብ ዝኾነ ርሕቕ ዝበለ ከባቢታት ከይደ፣ ብመንገዲ እዛ ጩራ እናመቀረ ትብል ደርፊ ናይ ድምጻዊ ኣሮን ዓንዳይ ምስታ ናይ መንፈስ ኣፍቃሪተይ ኣዕሊለ ንምምላስ ኣንቂደ። ልክዕ ሰዓት 10 ቅድሚ ቀትሪ ኣብቲ ቦታ ምስ በጻሕኩ፣ ክኣምኖ ዘይከኣልኩ ተርእዮ እዩ ጸኒሑኒ። ኣብ ዕሙቕ ዝበለ ቦታ፣ ኣብ ሓንቲ ጽላል ናይ ዕሙር ቆጽሊ ዘለዋ ገረብ፣ ሓንቲ ጓል በይና ኮፍ ኢላ ሓዊ ክተትክኽ ተዓዚበ። ካብ ዝነበረቶ ኣብ ርሑቕ ስለ ዘይነበርኩ፣ ኩነታታ ምስ ተኸታተልኩ፣ በይና ምህላዋ ፈሊጠ፣ ቀሪበ ከዕልላ ወሲነ። በቲ ሓደ ኸኣ፣ ከመይ ኢላ ኣብዚ ቦታ እዚ እዚኣ እትመስል ጎርዞ በይና ትህሉ ብምባል ፍርሒ ብዝተሓወሶ ነግ ፈረግ ኢለ። በይና ምህላዋ ጽቡቕ ገይረ ምስ ኣረጋገጽኩ ግና፣ ናብኣ መጺኤ ሰላምታ ተለዋዊጥና። ስመይ ነጊረያ፣ ስማ እውን ነጊራትኒ። ከም ሰብ ኣብቲ ጽምዋ ክትጠራጠር ነይርዋ። ድፍረታ፣ ነብሰ ተኣማንነታን መልክዓን ግን ተፈታዊት ካብ ዝገብርዋ ረቋሒታት እዮም። ኣብ ነብሳ ይረአ ጓል ርኹባት ስድራ ምዃና። ሰባት ብናተይ በይናኣዊ ኣካይዳ ክግረሙ እንከለዉ፣ ኣነ እውን ብምግራሞም ይገርመኒ እዩ ነይሩ። እንተ ናይታ በይና ኣብቲ ጽምዋ ዝጸንሓትኒ ጎርዞ ግን መግለጺ እየ ስኢነሉ። ብልክዕ እታ ንነዊሕ ግዜ ብመንፈስ ዘዕለልክዋን ዝተመነኽዋን ከኣ ንሳ ኮይና ጸኒሓትኒ። ምስ ረኣኽዋ ነተን ኩላተን ብምስሊ ኣብ ኣእምሮይ ቀሪጸ ብሃንቀውታ ዝጽበየን ዝነበርኩ ነጥብታት ዘማልአት ኮይና ጸኒሓትኒ። ኣቤት ዕድል! ናይ ኣጋጣሚ ነገር ዶ ኾን ይኸውን? ራካል እያ ስማ። ኣብ ሰሙን ክልተ ግዜ ካሜራኣ ሒዛ ምንጻፋ ኣንጺፋ ቡን እውን እናፍልሐት ኣብ ጽላል እታ ልምዕትን ዝሕልትን ገረብ መጺኣ ትዘናጋዕን ጽባቐ ባህርያዊ ተፈጥሮ ተስተማቕርን። መሓዙት የብላን። መሓዙታ ኩላቶም እቶም ንኣእምሮ ደቂ ሰብ ሩፍታን ዕግበትን ዝህቡ ጽባቐታት ተፈጥሮ እዮም። ከምዛ ዋዛ ዝጀመረ ዕላልና እናመቀረልና ስለ ዝኸደ፣ ቡና ኣብ ሓደ ሰቲና፣ ኣብ ቦርሳኣ ዝተማልአቶም ዓይነታት ጣዕሞት እናበላዕና፣ ማይና እናሰተና፣ ስእሊ እውን እናተሰኣልና ከይተፈለጠና፣ ሰዓት 5 ድሕሪ ቀትሪ ኮይኑ። ካብቲ ክንዘናግዓሉ ዝወዓልና ምቹእ ቦታ ክንከይድ ምስ ቀረብና፣ ነዛ ደርፊ እዚኣ እየ ጋቢዘያ። ጮራ እናመቀረ ዕራብ ክረርዋ፣ ክደፋነቕ ኣምስየ ለካ ክፋነዋ። ህርመት ጓሂ ልቢ መዓስ እሞ ይስማዕ፣ መዳርግቲ የብሉን ብፍቕሪ ክትውጻዕ። ካንድያ ሮማይ ኮይንዋ እቲ ዘላቶ ዕድል ከሊእዋ። ክንደይ ደኣ ትሓስም ወደይ? እዚ ኩሉ ጽቡቕ ውዒልናሲ ነዛ ደርፊ እዚኣ ጋቢዝካኒ? እታ ካሴት ካብ ዝተወልዐትሉ ከባቢ እግረይ መሊኤ እየ ዝሃድም። በቃ፣ ገለ ጉዲልካለይ ኣብ ውሽጠይ። ደራፊኣ ኮነ ኢሉ ይመስለኒ ንዓይ ከሳቒ ሰሪሕዋ። ናትካ ኸኣ ይገድድ፣ ኢላ ብዕምቆት ኣስተንፊሳ። ራካል ኣፍቂራ ኣይትፈልጥን እያ። ከምቲ ናተይ ኣብ ሓንጎላ ስኢላ እትሞተሉ በጽሒ ከም ዘሎ ግና፣ ነቲ ናይታ መዓልቲ ኣጋጣሚ ተጠቒማ ብጭቕ ኣቢላትለይ ነይራ እያ። ናይ ምፍዳስ ሰዓትና እናተመጠጠ ቀጺሉ። ከም ዘፍቀርኩዋ፣ ከም ዘፍቀረትኒ ብክንቆጻጸሮ ዘይከኣልና ሓይሊ ተገላሊጽና። ኣነ ንራካል ይደሊ ነይረ፣ ራካል ድማ ንዓይ። እታ መዓልቲ ንሃንቀውታን ድሌትን ክልቴና ከም ዘኽትም ጌራቶ በቃ። ፍቑራት ኬንና። ራካል ነተን ናውቲ ቡናን ምንጻፋን ኣብቲ ቦታ ሓቢኣ እያ ትገድፎ። ምኽንያቱ ብቐጻሊ ኣብኡ መጺኣ ስለ ትዘናጋዕ። ንራብዓይ ግዜ ኣብቲ ንኣድህቦኻ ዝሰርቕ ዘይብሉ ሰሓቢ ቦታ ተቋጺርና ህይወት ኣስተማቒርና። ኣብ ሓምሻይ ግዜ ዝገበርናያ ናይ ምርኻብ ቆጸራና ግን ኣይግድን። ጽምዋ ዘልመድክኒ ክስእኖኸ ከመይ ኢለ ይኽኣሎ? ዘይርሳዕ ተዘክሮስ ኣለኒ እንዶ ዘይቆጻጸሮ። ብዓቕመይ ተጸሚመ ምጽማምሲ ለውጢ ረኸብኩን ሕሱም እዩ፣ መግለጺ የብሉን። ኣብ ናይ ቆጸራና ቦታ ቀዲመ ስለ ዝመጻእኩ ክትሕጎሰለይ ኢለ ንዝቐረብኩላ ህያብ ሓቢኤ ነታ ቡን ከምታ ራካል እትገብራ ዝነበረት ሓዊ ኣናኺሰ ፈሊሓ ክሳብ እትወርድ ነታ ንመዘከርታ ናይ ሌላና ዕለት ክትከውን ዝበለታ ብሕብርታት ናይ ዝተፈላለዩ ፈትልታት ዝወቀበት ገና ኣብ ቁጽሮ ዝነበረት ስፈ ንምምጻእ ኣፍቃሪተይ ብሃረርታ እናቋመትኩ ይፈታትና ነይረ። ምምጻእ ራካል ኣፍቃሪተይ ኣብ ናይ ቆጸራና ቦታ ግና ደቓይቕ ናብ ሰዓታት ተሰጋጊሩ። ተሌፎን ቀቢጸ ወይከ ድምጺ ራካል። ኣብታ ንራብዓይ ግዜ ተራኺብና ናይ ፍቕሪ ሽግር ክልቴና ኣኽቲሙ ዝተበሃሃልናላ ጽብቕቲ ጽላል ራካል ኣብ ዘየለትሉ ንብረታ ስለ ዝተንከፍኩ ንነብሰይ ከም ሰራቒ ቆጺረ ምልላይናን ምስዋራን ኣብ ሓደ ህሞት ብምዃኑ ኣብታ ኣብ ውሱናት መዓልታት ዝተደሰትናላን ዝተጻወትናላን ምንጻፍ ነዛ ደርፊ ናይ ድምጻዊ ኣሮን ዓንዳይ እናሰማዕኩ ክሳብ ኣብ ኢደይ ዝነበረት ሰዓት ቁጽርታታ ዝወጃበረኒ መሬት ሕርብት ኢላትኒ። ነዛ ዓለም ብሓደ ንሕለፋ ንብል ኔርና ንጓዓዝ ብተስፋ። ከይዛዘመቶ ቁጽሮ ስፊኣ ጉድ ረኺበ ኣሚነይ ጠፊኣ። ዓይኑ ትብራህ ሰበይ ዝረኣየ ሓብሩኒ ኣነ ኣፍቃሪኣ እየ። ናብራ በይነይ ምኽኣል ስኢነዮ ጸላኢና እዚኣ ትፈለዮ። ብሓያል ተዘክሮኣዊ መልእኽቲ እዛ ደርፊ እዚኣ ተጎዲኣ ዝጸንሐት ልበይ ሕጂ እውን ሩፍታ ረኺበ ኣብ ዝበልኩሉ እዋን ራካል ግዳይ እዛ ደርፊ እዚኣ ኮይነ ዝተረፈ ጉዕዞይ ንክቕጽል እንተስ ብፍላጥ እንተስ ብሽግራ ኣሕሊፋ ሂባትኒ ኣላ። ነዛ እትስዕብ ትሕዝቶ ማይ ቤት እዛ ግጥሚ ምስ ሰማዕኩ ድማ ኣብታ ሓጻር ናይ ሌላና ግዜ ዝነበረት ምውቕቲ ፍቕራዊት ጉዕዞ ብምምላስ ራካል ርህርህቲ፣ ለዋህን ፈቃርን እምበር ናይ ጥልመት ሄዋን ከም ዘይኮነት ትዝ ይብለኒ። ገለባ ኣጋጢምዋ ሓደጋ ዘይሓሰበቶ ክትፍለ በይና ክትከውን ኢላ እኳ ዘይትግምቶ። ከም ህፃን ሓሓቒፈ እናሰዓምኩ ከሰራስራ ትንፋሰይ ንሳ እያ ነይራ። ደሃይ ራካል ኣፍቃሪተይ ብቴሌፎን ቀቢጸ። ኣብቲ መሳኒቲ ፍቑራት ኢና ዝተባሃልናላ ናውቲ መስተይ ቡና እተቐምጠሉ ቦታ ኣይፍለጥን እዩ ብምባል በበጺሐ ይምለስ። ከምታ ዝቐመጥክወን ኣለዋ። ተስፋ ቖሪጸ። ሮማይ ራካል ብመንፈስ ንነዊሕ ግዜ ብሒታ ጆ ሒዛትኒ ጸኒሓስ ሕጂ ድማ ብዝኸፍአ ኣሲራትኒ ቀቢጸያ። ወግሐ ጸብሐ ምዛ ደርፊ ናይ ድምፃዊ ኣሮን ዓንዳይ ኮይኑ ዘረባይ። ከይጭክን ከይደየ ኢለ ከይክሕዳ ሓጢኣት እዩ ለጋስያ ሕሉፍ ኢዳ። ከይደፍር ጠሊማ ከይብል ጨኪና ርህርህቲ ሓልዮት ምስ ኣሎ ልቦና። ሓደ ምሸት ብስራሕ ናብ ክረን ጌሸ። ናይ ኣጋጣሚ ነገር ኣብኡ ኸዓ መርዓ ጸኒሕኒ። ኣነ ክመጽእን እቲ ዋይላ ዝጻወት ዝነበረ ደራፋይን ድማ ነዛ ጩራ እናመቀረ ትብል ደርፊ ክደርፋ ክጅምርን ሓደ ኮይኑ። ገና ሳዕሳዕቲ ከይወረዱ ሓደ ኣብ ክሊ ዕድመ 30ታት ዝርከብ መንእሰይ ግንባሩ ብኢዱ እናኸረመ መዓንጡ ሓቒፉ ኣብቲ ዳስ ክሕቆን ጀሚሩ። ንብዓቱ ከም ማይ ብማዕጓጎርቱ እናወሓዘ ድገመለይ እናበለ ንደራፋይ ከሸጉረ እንከሎ ኣነ እውን በቲ ጸግዒ ኮይነ ምሳኻ ኣለኹ ብዘስምዕ ምስ ቁርቋር ኣይገደፍኩን። ይፈልጥዎ ይኾን እዮም ኢለ ንዝገመትክዎም መንእሰያት ኣብዛ ደርፊ እዚኣሲ ተዘክሮ ድኾን ይህልዎ ይኸውን ኢለ ሓቲተዮም። ብርግጽ ራካል እትበሃል ሓብቲ እዩ ዝዝክረላ ኢሎምኒ። ደርፊ ተወዲኣ ኮፍ ምስ በለ ብቕጽበት ናብኡ ቀሪበ ከዘራርቦ ይፈቲነ። ክምልሰልካ ፈቓደኛ ኣይኮንኩን፣ ሰላመይ ሃበኒ በጀኻ ኢሉ መሊሱለይ። ደሃይ ራካል ከበስረኒ ኢለ ብምሕሳብ ደጋጊመ ብሕቶ ኣጨኒቐዮ። ስማዕ ንስኻ፣ ብዛዕባ ደሃይ ራካል ሓብተይ እንታይ ዝሕትት ኣለካ? ድሕሪ ሕጂ ኣብ ዝኾነ ኣጋጣሚ ብዛዕባ ራካል ዝለዓል ሕቶ ከይህልወካ ዘምጻእካ ግበር ብምባል ካብ ዝነበሮ ሓፍ ኢሉ ገዲፍኒ ኸይዱ። መሊሱ ኣብ ሻቕሎት ዝጸምት ኩነት። ህላወይ ኣብ ህላወ ራካል ተመርኪሱ ኣሎ። ነዛ ማይ ቤት እዚኣ ክሰምዕ እንከለኹ ኩሉ ነገር ይተሓዋወሰኒ እዩ ዘሎ። ካብ ሓዋ ሓሊፉ ደሃይ ራካል ክህበኒ ዝኽእል ኣበይ ከይህሉ? ኣብ መንገዲ ይረኽቦ ኣለኹ። ንኽሓቶ ግና ፈቓደኛ ኣይኮነን። ዓቕመይ ክሳብ ዝፈቐዶ ኸዓ ደሃይ ራካል ንምርካብ ወትሩ ክጽዕር እየ። እንተዛ ደርፊ ክሳብ ብህይወት ዘለኹ ንኽብሪ ራካል ኣፍቃሪተይ ከስተማቕረ። ካብ ኣማን ሓውኹም። ተኸታተልቲ ሲነማ ኣስመረ፣ ብእትጽሕፉልና ዘለኹም ሓሳባትን ርእይቶታትን ኣዚና ሕጉሳት ኢና። ክብረት ይሃበልና። ኣብ ሓቀኛ ፍጻሜታት ዘጋጠሙ ዛንታታት ኣቀናቢርና እንዳበኻትኩም ካብ ምባል ንሕና እውን ኣይክንሓምቕን ኢና። ገሊኹም ግጥምታት ኣለኩም፣ ገሊኹም ጽሑፋት ኣለኩም፣ ገሊኹም እውን ዛንታታት ኣለኩም። እሞ ኣይትብቀቑልና፣ ኣይፈላለየና። ወድሓንኩም።